ሸዊት ሰረቀን ኮኸብ ስነ ጥበብ ኤርትራ ኣብ ስነ ጥበብ ኤርትራ ብሉጥ ተህብኦምን መድረኻዊ ብቕዓቶምን ኣዋሂዶም ንልቢ ተዓዘብቲ ክሰልቡ ዝኽኣሉ ስነ ጥበባውያን ብዙሓት እዮም። እዛ ውልዶ ስነ ጥበባዊት ግና ካብዞም ካልኦት ዝፈልያም ንኡስ ዕድሚኣን ፍሉይ ተህባኣን እያ። ብመንገዲ ወዲ ኸዳ ናብ መድረኽ ስነ ጥበብ ኣብ ንኡስ ዕድሚኣ ዝኣተወት እያ። ሰላምታ ይረሳዕና ዝኸበርኩም ተኸታተልቲ መደብና ኣብ ናይ ሎም መደብና ብዛዕባ እታ ጽብቕቲ ማራኺት ኪላን ልቢ ሰላቢት ስነ ጥበበኛ ሸዊት ሰረቐ ኢና ሒዝናልኩም መፂና ዘሎና። ሸዊት ሰረቐ ብድንቂ ክእለታም ካብቶም ኣብ ልቢ ተዓዘብቲ ፍሉይ ቦታ ዘለዋ እያ። እዛ ብልእስቲ ተዋሳኢት ናይ ተፈጥሮኣዊ ክእለታን ጻዕራን ንስርሓ ዘለዋ ተወፋይነትን ኣብ ልቢ ብዙሓት ኤርትራውያን ቦታ ክትሕዝ በቂዓ እያ። ታሪክ ህይወታን ጉዕዞ ስነ ጥበባን ንብዙሓት መንእስያት ከም መወከስን መተባብዕን ኮይኑ የገልግል። ብዛዕባ ውልቃዊ ህይወታን ደረጃ ትምህርታን ዝገልጽ ዝርዝራዊ ሓበሬታ ንምርካብ እኳ ኣሸጋሪ እንተኾነም ሸዊት ካብ ንእስነታት ሒዛ ንስነ ጥበብ ፍሉይ ዝኾነ ፍቕርን ዝምባልን ከም ዝነበራ መቕረባ ይሕብሩ። ከም መብዛሕትኦም ስነ ጥበበኛታት እቲ ኣብ ውሽጣ ተሓቢኡ ዝነበረ ተውህቦም ቀስ ብቐስ ኣብ ማሕበራዊ ንጥፈታትን ኣብያተ ትምህርትን ኣብ ዝካየዱ ዝነበሩ ባህላዊ ምርኢታትን ካልእን ክርአ ጀሚሩ። ኣብ መድረኽ ዝነበራ ትብዓትን ተዋስኦ ዝነበራ ፍሉይ ክእለትን ፍሉይ ምንባር ይግለጽ። ሸዊት ንስነ ጥበብ ዝኸፈለቶ መስዋዕትን ትምህርትን ከኣም ብቕዓታ ካብ ግዜ ናብ ግዜ ክውስኽ ተራእዩ። ሸዊት ብመንገዲ ናይ መድረኽ ድራማ ኣብ ሲነማ ሮማ ቤላ ሮባ ዝና ክትትርምህ ጀመረት ቀልጢፋ ኣቓልቦ ናይ ብዙሓት ሰባት ክትስሕብ ክኢላ እያ። እዚ ከዓ ናብ ተዋስኦ ዓለም ንኽትጽምበር ከም መሰረት ኮይኑዋ። ጉዕዞኣ ኣብ ዓውዲ ስነ ጥበብ ብቐሊሉ ዝመፀ ይነበረን። ከም ዝኾነት ጀማሪ ስነ ጥበበኛ ብዙሕ ጉዳሆታትን ዕንቅፋታትን ኣጋጢምዋ እዩ። ይኹን እምበር እቲ ንስርሓ ዝነበራ ጽኑዕ ፍቕርን ሓያል ናይ ስራሕ ስነ ምግባርን ነቲ ዝጸንሐ ብድሆታት ሰጊራ ኣብ ዝለዓለ ደረጃ ንኽትበጽሕ ኣኽኢልዋ እዩ። ሸዊት ብተፈጥሮኣ ተጻዋሪት ጽኑዕ መርገጽ ዘለዋን ዝሓዘቶ ዕላማ ክሳብ ትበጽሕ ድቃስ ዘይብላ ስነ ጥበበኛ እያ። ሸዊት ሰረቐ ብፍላይ ኣብ ዓውዲ ተዋስኦም ዓባ ብርክቶ ዝገበረ ስነ ጥበበኛ እያ። ልዕሊ 30 ፊልምታትን ካልእን ከም ዝሰርሐት ይፍለጥ። ኣብ ዝተፈላለዩ ፊልምታት ተኸታተልቲ ድራማታትን ሓፀርቲ ፊልምታትን ተሳቲፋ ንዝተዋህባ ገጸ ባህርያት ህይወት ብምዝራእ ንልቢ ተዓዘብቲ ብምርስራስን ትፍለጥ። እቲ ዝገርም ብቕዓታ ዝኾነ ይኹን ገጸ ባህሪ ካብ ፍቕራዊ ዛንታታት ጀሚርካ ክሳብ ማሕበራዊ ፀገማት ዘንጸባርቑ ድራማታትን ብንቕሓትን ብኽኢላዊ ብቕዓትን ናብ ህይወት ምልዋጣ እዩ። ሸዊት ብዘለዋ ማራኺ መልክዕ ጥራይ ዘይኮነም ኣብ ትስሕቐሉ ተስሕቕ ኣብ ትሓዝነሉ ጠባይ ትሕዝን ብምዃና ንገጸ ባህሪ ኪኖ ዳይሬክተር ግምታት ወሲዳ ዘደንቕ ፊልም ትገብሮም። ሸዊት ትሕቲ ዓቃል ለዋህ ዓቀባዊትን ሃይማኖታዊትን ምዃና ይንገር። ሸዊት ሓንቲ ካብቶም ስነ ስርዓትን ባህላን ኣኽቢራ ኤርትራውነት ኮሊዓ ወደ ንዓወ ስነ ጥበብ ዘይተወዳዳሪ ትምህርቲ ዘላ ዋዕሮ ጓል ኣንስተይቲ እያ። ካብተን ዝተሳተፈተን ፊልምታት መን እዩ ንመን ሓንቲ ካብተን ብህዝቢ ዘይተረስዐት ስርሓ እያ። ኣብዛ ፊልም እዚኣ ዝረኣያቶም ናይ ተዋስኦ ክእለትን ብብዙሓት ነቐፍትን ተዓዘብትን ናእዳ ረኺባ እያ። ብተወሳኺ ኣብ ዝተፈላለዩ ሓፀርቲ ፊልምታት ከም ኣብታ ዴት ዘርእስታ ፊልም ዝኣመሰላ ተሳትፎኣ ውስን እኳ እንተነበረ ዝገድፎ ኣሰር ግን ዓሚቕ እዩ። ሸዊት ንሓደ ገጽ ባህሪ ቅድሚ ምውሳኣም ነቲ ባህሪ ብዕምቀት ተጽንዖን ትምርምሮን እያ። እዚ ከዓ ነቲ ተዋስኦን ሓቀኛ ልቢ ዝትንክፍን ንኽኸውን ይሕግዛ። ኣብ መድረኽ ኮነ ኣብ ቅድሚ ካሜራ ንስምዒታት ብልክዕ ክተንጸባርቕ ዘለዋ ክእለት ካብ ካልኦት ተዋሳእቲ ፍልይ ዝበለትን ይገብራ። ካብ ተዋስኦም ብተወሳኺ ሸዊት ሰረቐ ኣብ ዓውዲ ሙዚቃውን ፍሉጥ ስም ኣለዋ። ኣብ ብዙሓት ናይ ሙዚቃ ቪድዮ ክሊፓት ሚዚክ ቪድዮ ክሊፕ ብምስታፍ ንመልክዕን ትሕዝቶን ናይቲ ደርፍታት ሓድሽ ህይወት ክትህቦ ተረኣያ። ኣብ ክሊባት እትርእዮ ምንቅስቓሳት ስምዒታዊ ኣገላልጻን ምስቲ ዜማን ግጥምን ናይ ደርፊ ተዋሂዱ እንተዓዛቢ ፍሉይ ስምዒት ይፈጥረሉ። ምስ ብዙሓት ፍሉጣት ደረፍቲ ኤርትራ ብምስራሕን ነቲ ናይ ሙዚቃ ቪድዮታት ደረጃን ላዕሊ ኣብ ምድያብ ዓቢ ተራ ተጻዊታ እያ። ተሳትፎኣ ኣብ ሙዚቃ ስራሓት ኣብ ሞዴሊንግ ጥራይ ዝተሓፅረ ኣይኮነን። ንባዕላ እውን ሙዚቃዊ ተህቦ ከም ዘለዋ ገለ ምንጭታት ይሕብሩ። እዚ ከዓ ሸዊት ኣብ ብዙሕ ዓውታት ስነ ጥበብ ተሳትፎ ዘለዋ ተፈጥሮኣዊ ክእለትን ድልውነትን ዘርኢ እዩ። ሸዊት ሰረቐ ብዛዕባ ውልቃዊ ህይወታ ብሰፊሑ ኣብ መራኸቢ ብዙሃን ክትዛረብ እኳ እንተዘይፈተወትን ብዛዕባ ፍቕራዊ ህይወታ ዝድህስሱ ሓበሬታታትን ኣብ ዝተፈላለዩ ማሕበራዊ መራኸቢታት ይዝርግሑ። ይኹን እምበር እቲ ቀንዲ ኣቓልቦኣ ኣብ ስርሓን ኣብ ምምዕባል ክእለታን ምዃኑ ካብ ስራሕታ ምርዳእ ይከኣል። ንሳ ንስነ ጥበብ ከም መግለፂ ሓሳብን ስምዒትን ከምኡ እውን ከም መግለፂ ሕብረተሰብ ጌርያ እትርእዮም። ኣብ ሓደ ቃለ መጠይቕ ስነ ጥበብ ንህይወት ትርጉም ከም ዝህባን ብዘይክኡ ህይወታ ባዶ ከም ዝኾነን ገሊፃ ነይራ። ብተወሳኺ ሸዊት ንባህላን ሃገራን ዘለዋ ፍቕሪ ዓሚቕ እዩ። ኣብ ስራሕታ ነቲ ሃብታም ባህሊ ኤርትራ ክተንፀባርቕ ትፅዕር። ሸዊት ሰረቐ ኣብ ማሕበራዊ መራኸቢታት ንጡፍ ተሳትፎ እኳ እንተዘይብላ ብኣድነቕታ ዝተዳለዉ ብዙሓት ቻነላት ገጻትን ኣለዋ።
እዚ ከዓ ኣብ ህዝቢ ክሳዕ ክንደይ ፍትውትን ተቐባልነትን ዘለዋም ስነ ጥበበኛ ምዃና ዘረጋግፅ እዩ። ኣድነቕታ ንስራሕታ ብምክትታል ጥራይ ዘይኮነስን ናይ ዕለተ ልደታ ብምዝካርን ስራሕታ ብሰፊሑ ምዝርጋሕን ነቲ ዘለዎም ፍቕርን ኣኽብሮትን ይገልጹላ። ንሳ ብወገና ነቲ ካብ ህዝባ ዝወሃባ ደገፍን ፍቕርን ብትሕትና ተቐበሎን ነዚ ከም ቀንዲ ናይ ስርሓ መተባብዒ ጌራ ከኣትወስቶም። ብሓፈሻ ሸዊት ሰረቐ ኣብ ስነ ጥበብ ኤርትራ ከም ሓንቲ ፍልይቲ ድምቕቲ ኮኸብያ ብተወስኦ ብሙዚቃ ይኹን ብሞዴሊንግ ዝሓደገቶ ኣሰር ዓሚቑን ዘይሃስስን እዩ። ብቕዓታ ፃዕራ ንስራሓ ዘለዋ ተወፋይነትን ንብዙሓት መርኣያ ኮይኑ የገልግል። ጉዕዞ ኣብ ስነ ጥበብ ዓለም ብዙሕ መድያት ዘለዎን ገና ብዙሕ ክንፅብዮ ዝግባአናን እዩ። መጻኢ ስራሕታ ከምቲ ናይ ቀደም ብልፅትን ልቢ ተዓዛቢ ዝማርኹን ክኸውን ሙሉእ ትፅቢት ይግበር። ሸዊት ሰረቐ ብሓቂ ሃብቲ ስነ ጥበብ ኤርትራ እያ። ሸዊት ሰረቐ ብዘለዋ ብሩህ መጻእን ብትውንኖ ክእለትን ኪንዮ ሃገርና ስማን ስም ሃገርናን ከተፀውዕ እትኽእል ተስፍውቲ መንእሰያ። ህዝቢ ንሸዊት ስራሕታን ክእለታን እናተባብዓ ኣብ መሳልል ዓወት ከንሳፍፍ ንምሕፀን። ዝኸበርኩም ተኸታተልትና ናይ ሎሚ መደብና ኣብዚ ዛዚምና ኣለና። ኣብ ቀጻሊ ብኻልእ መደብ ክንመፀኩም ኢና። ኣብዛ ቻነልና ላይክ፣ ሼር፣ ሳብስክራይብ ግበሩ። ሰላም ወሰናይ